ምውግሑ ዘይተርፍ እዩ። ዋላ ሓንቲ ነገር ዘይክህልወካ ይኽእል እዩ። ምናልባት እውን ከሲርካ ክትከውን ትኽእል ኢኻ። ሰብ ጠሊሙካ ክኸውን ይኽእል እዩ። ዝወጠንካዮ ፈሺልካ ክኸውን ይኽእል እዩ። ብዙሕ እዚ ኢልካ ክትገልጾ ዝኸብደካ ሽግራት እውን ኣጋጢሙካ ክኸውን ይኽእል እዩ። ምናልባት እውን ክትጋገዮም ዘይነበረካ ብዙሕ ጌጋታት ተጋጊኻ ክትከውን ትኽእል ኢኻ። ሕዚ ነዞም ነገራት ንምስትኽኻል ዋላ ሓንቲ ዘይብልካ ኮይኑ ክስምዐካ ይኽእል እምበር፣ ካብ ኩሉ ንላዕሊ ዝኾነ ትንፋስ ተዋሂቡካ ኣሎ። ሎሚ ብህይወት ዘለኻ ድማ ትማሊ ዝተጋገኻዮም ጌጋታት ብምስትኽኻል ዝሐሸ ጽባሕ ንኽትፈጥር እዩ እሞ፣ ከም ትማልኻ ንሎሚ እውን ኣይትባኽና። ሽግራት ክደራረቡኻ ይኽእሉ እዮም፣ ግን ድማ በዞም ሽግራት እህ እንዳበልካ ኣእምሮኻ ክተጸልምቶን ነዞም ሽግራት እንዳሓሰብካ ብርሃን ዝኾነ ኣእምሮኻ ብጸላም ክትደፍኖን ግዴታ ኣይኮነን። ዘይቕንጠጥ ጸላም የለን እሞ ምውግሑ ዘይተርፍ እዩ። ኣብዚ ጸላም ኮንካ እትገብሮ ምስጋናን ጸሎትን ድማ ዋሕስ ጽባሕ ብድምቀት ዝኹላዕ ብርሃንካ እዩ እሞ፣ ሎሚ እዛ ትንፋስ እንተተገቢኣትካ ድማ ኩሉ ነገር ይግበኣካ እዩ።